እዚ ቀለም ቋንቋ እዩ። ቀለም ቋንቋ ልዕሊ 27,000 ሰብስክራይበር ዘለዎ ሚድያ ኮይኑ ካብ ድሕሪ ሕዚ ድማ ኣብ ቀርኒ ኣፍሪካን ዓለምን ዝወፁ ሓደሽቲ ምዕባለታት ናባኹም ከብል እዩ። ንሎሚ ዕለት ናብ ዘዳልናዮ ሓበሬታ ክንሰግር ብፈለማ ኣርእስተ ዜና። ኣብ ከተማ ኣዲስ አበባ ወሰን ምድንጋጽ ተፈጢሩ። ሻዕብያ በዘይ ቅድመ ኩነት ትግራይ ክለቅቕ ውድብ ስምረት ጸዊዑ። ኤርትራውያንን ኢትዮጵያውያንን መጥቃዕቲ በጽሕዎም ተባሂሉ። ትራምፕ እዚ ኩናት ክሳብ 4 ሰሙናት ማለት እውን ሓደ ወርሒ ክጸንሕ ከም ዝኽእል ኣሚቱ። እዞም ክነስማዓኩም ዝጸናሕና ኣርእስተ ዜናታት ነይሮም። ሕዚ ድማ ናብ ዝርዝር ክነስግረኩም ናብቲ ፈላማይ ዜና ክንሰግር እንከለና ኣብ አዲስ አበባ ውሱን ምድንጋጽ ተፈጢሩ። መንቀሊ እቲ ምድንጋጽ ድማ ብምኽንያት መበል 130 ዓመት ዝኽሪ በዓል ዓድዋ መድፍዕ ኣብ ዝተተኮሰሉ እዋን እዩ። ፖሊስ ከተማ አዲስ አበባ ኣብ ዘውፅኦ መግለጺ ከም ዝበሎ ሎሚ ሰኒ ለካቲት 23 2018 ዓ.ም ካብ ንጎሆ ሰዓት 12 ጀሚሩ ንዝኽሪ ዓወት ዓድዋ 21 ግዜ መድፍዕ ክትኮስ እዩ ኢሉ ነይሩ እዩ። ነበርቲ ነታ ከተማ እውን ነዚ ፈሊጦም በቲ ስማዕ ድምፂ ከይደናገጽ ኢሉ መግለፂ እኳ እንተውፅአ ህዝቢ ግን ምስትሕዝ ዘሎ ናይ ጸጥታ ኩነታት ተታሒዙ ምድንጋጽ ኣርኢሎ። ሻዕብያ ብዘይ ቅድመ ኩነት መሬት ትግራይ ክለቅቕ ውድብ ስምረት ጸዊዑ። ሻዕብያ ብሓይሊ ተቆጻጺሩ ንዘመሓድሮም ዘሎ ስፋሕቲ ትሕዝቶ መሬት ትግራይ ዝኾኑ ገለ ክፋል ኢሮብ ግሎ መኸዳ ታሕታያ ዲያቦን ካሊእ ቋንቋ ዘየድልዮም ብዘይ ዝኾነ ይኹን ቅድመ ኩነት ለቒቖ ንኽወፅእ ብትሪ እንቃወም እምበር ገዝሚ መስርሕ ጽምዶ ኮይኖም ንህግደፍ ሕሊፍካ ክወሃቡ ኣይንፈቅድን ኢሎም። ብታሪኽ እንተኾይኑ ትግራይ እትቕበሎ እምበር ሕሊፋ ትህቦ ቁራጽ መሬት የለን ፍጹም እውን የለን ንዝብል መደረ ፕሬዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ድማ ፈርቂ መሬት ኢሮብ ግሎ መኸዳ ታሕታያ ዲያቦን ብህግደፍ ክመሓደር እናገበርካ ዘይሓላፍነታውን ሕሱር መስርሕ ፖለቲካዊ ክድምናን ይክብል ግብረ መልሲ ይብሉሎ ውድብ ስምረት። ካብ ዲፕሎማስያዊ ምንጭታትና ብዝረኸብናዮ ሓበሬታ መሰረት ሕወሓትን ፌደራል መንግስትን ናብ ቀጻሊ ሰሙን ክዘራረቡ ቆፀሮ ተታሒዙ ከም ዘሎ ተገሊጹ። እቲ ብኣምባሳደራትን መራሕቲ ሃይማኖትን መንጎጅነት ክካየድ ዝተሓሰበ ኣኼባ ከሰምር ድዩ ኣይሰምርን ብዙሓት ጽቢት ዝገብሩሉ ጉዳይ ኮይኑ ይርከብ። ብኢራን ብዝተፈጸመ መጥቃዕቲ ካብ ዝቆሰሉ ሰባት ኢትዮጵያውያንን ኤርትራውያንን ከም ዝርከብዎም ሕቡራት ዓረብ ኤምሬት ኣፍሊጣ። ሚኒስትር ምክልኻል ሕቡራት ዓረብ ኤምሬት ኣብ ዘውፅኦ መግለጺ ሎሚ ንኻልኣይ መዓልቲ ኢራን መጥቃዕቲ ከም ዝሰንዘረት ገሊጹሎም። ኩናት ማእኸላይ ምብራቕ ናብ ዝለዓለ ጠርዚ በፂሑ። ኣብ ዞባ ማእኸላይ ምብራቕ ዝተወልዐ ጎነፅ ናብ ናይ ሙሉእ ዞባ ኩናት ተሰጋጊሩ ኣብ ዘለሉ እዋን ስዑድ ዓረብ ምስ ሕቡራት ዓረብ ኤምሬት ዘለዋ ሙሉእ ደገፍን ሕብረትን ገሊጻላ። እዚ ዝኸውን ዘሎ ኢራን ኣብ ልዕሊ ከተማ ዱባይ ናይ ድሮን መጥቃዕቲ ድሕሪ ምፍናዋ እዩ። ኢራን ነቲ ኣብ ዓለም ዝነውሐ ህንፃ ዝኾነ ብሩጅ ከሊፋ ዕላማ ዝገበረ ዘሰንብድ ናይ ድሮን መጥቃዕቲ ፎንያ እያ። እዚ ድማ ንቁጠባውን ቱሪዝምን ማእኸል እቲ ሃገር ዝተለኣኸ ንጹር መልእኽቲ ተባሂሉ ኣሎ። ወታደራዊ ምንቅስቓስ ስዑድ ዓረብ ምስ ኣሜሪካ ብምዃን ናብ ልዕሊ መንግስቲ ኢራን ቀጥታዊ ወታደራዊ ስጉምቲ ንምውሳድ ድልውቲ ምዃና ኣፍሊጣላ። ኦፕሬሽን ኤፒክ ፌሪ ልዕሊ 40 ናይ ኣሜሪካ ነፈርቲ ኩናት ነቲ ሓበራዊ ወታደራዊ ስጉምቲ ንምሕያል ናብቲ ከባቢ ይጓዓዛ ኣለዋ። ኢራን ነቲ ንንግዲ ነዳዲ ኣገዳሲ ዝኾነ መስመር ሆርሙዝ ብምዕፃዋ ስዑድ ዓረብን ኢሚራት ዓረብን ሓበራዊ ናይ ባሕርን ኣየርን ግብረ መልሲ ንምሃብ ይዳለዋ ኣለዋ ተባሂሉ። እዚ ሕብረት ሪያድን ኣቡዳብን ነቲ እናተጋደደ ዝኸይድ ዘሎ ኩናት ሓዱሽ ምዕራፍ ከትሕዞ እዩ ተባሂሉ ትፅቢት ተገይሩሉ ኣሎ። መዘይ ተታሒዙ ትራምፕ እዚ ኩናት ክሳብ 4 ሰሙናት ማለት እውን ሓደ ወርሒ ክጸንሕ ከም ዝኽእል ኣሚቱሎም። ኣብ ፓኪስታን ከተማ ካራቺ ኣብ ጥቓ መቐመጢ ዋና ቆንስላ ኣሜሪካ ብዝተኻየደ ተቃውሞ ሰልፈኛታትን ፖሊስን ብምግጫዎም ድማ ቢያንስ 9 ሰባት ክሞቱ ከለዉ 32 ሰባት ድማ ከም ዝቆሰሉ ተገሊጹሎም። ኣሜሪካን እስራኤልን ኣብ ልዕሊ ኢራን ዝፈጸሞ መጥቃዕቲ ስዒቡ ብኣማይ ዝወፀሩ ደገፍቲ ቴህራን ኣብ ከተማታት ካራቺ ላህሮን ኢስላም ባዳን ናብ ጎደናታት ብምውፃእ
ተቃውሞኦም ኣስሚዖም ኣለዉ ኣብ ጎኒ ኢራን ምዃኖም እውን ዕላው ገይሮም ኣለዉ ኣብ መወዳእታ ሚኒስትሪ ምክልኻል ዓባይ ብሪታንያ ጆን ሄሊ ኢራን ክልተ ሚሳኤላት ናብ ኣንፈት ቄጵሮስ ዝርከብ ወታደራዊ ማዓስከር ብሪታንያ ከም ዝተኮሰት ሓቢሩ እቶም ሚሳኤላት ንቄጵሮስ ዝዓለሙ እዮም ነይሮም ኢሉ ከም ዘየኣመን ድሕሪ ምግላጽ ትማሊ ግን ኣብ ከባቢ 300 ወታደራት ብሪታንያ ዓስኪሮምሉ ዘለዉ ኣብ ባሕሬን መጥቃዕቲ ከም ዝነበረ እንተኾነ ግን ዝተወቅዐ ወታደር ብሪታንያ ከም ዘየለ ሓቢሩሎም ነሲዒቡ ዓባይ ብሪታንያ ኣሜሪካ ንኢራን ክተጥቅዕ ኣብ ሰላማዊ ውቅያኖስ ዝርከብ ማዓስከራታ ክትጥቀመሎም ከም እተፍቅድ እውን ሓቢራ ኣላ ቅድሚ እዚ ኩናት ምጅማሩ ብሪታንያ ኣብያ ምንባራ ዝዝከር እዩ ክቡራት ተኸታተልቲ ቀለም ቋንቋ ነሳዕ ዝሓዝናዮም ዜናታት ነዞም ተኸታተልኩሞም ይመስሉ ነይሮም ሰብስክራይብ ብምግባር ሕደፉ ሰላም